አባላት ባይቶ ሕብረት አውሮፓ አብ እዋን ኩናት ትግራይ ዝተፈጸሙ ገበናት ሓታትነት ክረጋገጽ ከም ዘለዎ ተሓቢሮም በመሰረት እቲ አብ ትግራይ ብዝበጽሐ ልኡኽ ባይቶ ሕብረት አውሮፓ ክሳብ ሕዚ አብ ትግራይ ብሰንኪ ዘለው ወታደራት ኤርትራ ካብ ግዛታት ትግራይ ክወጹ ከም ዘለዎም እዩ ተሓቢሩ ዘሎ አፈጻጽማ ስምምዕ ሰላም ፕሪቶሪያን ህልው ኩነታት ትግራይ ንምዕዛብ ናብ መቐለ ዝኣተወ ልኡኽ ባይቶ ሕብረት አውሮፓ ምስ መራሕቲ ትግራይ ብምርኻብ ብርክት ዝበሉ ነጥብታት ከም ዘተ ቤት ጽሕፈት ፕሬዝደንት ትግራይ አፍሊጡሎም በመሰረት ስምምዕ ሰላም ፕሪቶሪያ እቲ ኩናት ጠጠው ኢሉ አብ ትግራይ አንጻራዊ ሰላም ተስፋ ዝህብ ምዃኑ በመሰረት መራሕቲ ትግራይ ነቲ ልኡኽ ባይቶ ሕብረት አውሮፓ ከም ዝገለጽዎ እንትኾይኖም አፍቶም ብወረርቲ ሓይልታት ተታሒዞም ዘለው ከባቢታት ምዕራብ ትግራይ ድማ ሪፈረንደም ንምክያድ ዝካየድ ዘሎ ጉያ ብወገነት ምምሕዳር ከም ዝተነጽገ ነቲ ሕብረት ዕላው ገይሩሎም ወይዘሮ ኢዛባ ዋይስለር ገና አብ ትግራይ ዝርከቡ ሓይልታት ኤርትራ ምውፃእን አብ እዋን ኩናት ትግራይ ዝተፈጸሙ ገበናት ሓታትነት ንምርግጋጽን መርገጺ ባይቶ ሕብረት አውሮፓ ምዃን ኢዛቤል ዋይስለር መርገጺ ባይቶ ሕብረት አውሮፓ አብ ትግራይ ዝርከቡ ሓይልታት ኤርትራ ካብ ዝተቆጻጸርዎ ከባቢ ክወጹ ከም ዘለዎም እውን ገሊጸን ዘለዋ እቲ ክስመረሉ ዘለዎ ነገር እንተሃለዎ ድማ እቶም ግብንኛታት ክሕተቱ ክኽእለሎም ምኽንያቱ እቲ ጉዳይ ናይ ሓታትነትን ጠመተ ተዋሂብዎ ክስራሕ ከም ዘሎ ፕሬዝደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ነቲ ልኡኽ መደረብ ዘስምዐሉ እዋን መርገጺ ሕብረት አውሮፓ ብእዋን ኩናት ትግራይ አብ ልዕሊ ህዝቢ ትግራይ ዝተፈጸሙ ገበናት አብ ምኹናን መርገጺ ከም ዝነበረ ብምንዓድ አብ እዋን ኩናት ትግራይ ትካላት ሕብረት አውሮፓ ብሓፈሻ ድማ ፓርላማ ሕብረት አውሮፓ ድማ ብፍላይ አብ ልዕሊ ህዝቢ ትግራይ ዝተፈጸሙ ገበናት ብምኹናን መርገጺ ሒዞም ነይሮም አብ ርእሲ እዚ ድማ ኣይተ ጌታቸው ረዳ ንስምምዕ ሰላም ሙሉእ ብምሉእ ንምትግባር እቲ ሕብረት ክሕግዝ ጸዊዖም ኣለው መንግስቲ ክልል አምሓራ ዘቅረቦ ጻውዒት ሰላም ዝተቀበሉ ልዕሊ 5,000 ዕጡቃት ናብ ማእኸላት ታድሶ ኣትየለኹ ክብል ገሊጹሎም ቤት ጽሕፈት ጉዳያት ኮሙኒኬሽን መንግስት ክልል አምሓራ ነቲ ናይ ጻውዒት ሰላም ብግቡእ ተጠቂሙ ናብ ሰላማዊ መንገዲ ክምለስ ከም ዘሎ ዝገለጹ ኮይኖም ሓላፊ ቤት ጽሕፈት ጉዳያት ኮሙኒኬሽን መንግስት ክልል አምሓራ ዶክተር መንገሻ ብዛዕባ እቲ ጉዳይ አመልኪቶም ትማሊ መግለጺ ሂቦም ኣለው ክሳብ ሕዚ ድማ ካብ ኩለን ዞባታት ልዕሊ 5,000 ጻውዒት ሰላም መንግስት ዝተቀበሉ ዕጡቃት ናብ ሰላም ተመሊሶም ኣለው ኢሎም ሓላፊ ቤት ጽሕፈት ወሲኹ ኣብ ዝሃቦም መግለጺ ኣብ ክልል አምሓራ ሰላም ዘይምህላው ብዙሕ ጸገማት ዝፈጠረ ምዃኑ ብምሕባር መንግስቲ ነቲ ጎንጢ ከብቅዕ ዘለዎ ድሌት መሰረት ብምግባር ጻውዒት ሰላም ከም ዝወፀ ሓቢሩ እዮም ነዚ ሲዕብ ድማ 5216 ዕጡቃት ናብ ሰላም ተመሊሶም ኣብ ኩለን ዞባታት ናብ ማእኸላት ታድሶ ከም ዝኣተው እዩ ተፈሊጡ ዘሎ ብተወሳኺ መራሕቲ ወረዳን ጣብያታትን እውን ምስቶም ናብ ሰላም ዝተመለሱ ዕጡቃት ክተሓባበሩ እዮም ተሓሳሲቦም ዘለው ብኻልእ ገጽ ድማ ልዕሊ 1290 አባላት ሸኔል ዝጽውዓ መንግስቲ ሰራዊት ሓርነት ኦሮሞ ነበር ስልጠና ታድሶ ዝዛዘሙ ናብ ህዝቢ ክጽምበሩ ምዃኖም እዩ ኣፍሊጡ ዘሎ ብሰላም ኢዶም ዝሃቡ ልዕሊ 1290 አባላት ሸኔል ዝጽውዑ አባላት ሰራዊት ሓርነት ኦሮሞ ነበር ስልጠና ወሲዶም ካብ ሎሚ ጀሚሩ ናፍቲ ማሕበረሰብ ክጽምበሩ ምዃኖም እዩ ገሊጹ ዘሎ እቲ መንግስቲ ካብቶም ዕጡቃት ነበር 1295 ኣብ ሻሸመነን ቢሻ ጉርቻን ናይ ተሐድሶ ስልጠና ከወስዱ ብምጽናሕ ካብ ዝተፈረለዩ ዞባታት ኦሮሚያ ዝወጹ አባላት ሸኔ ነበር ምስታ ጉጅለ ኣብ ዝነበሮም እዋን ስልጠናታት ከወስዱ ምጽንሖም ድማ እዩ ኣመላኺቱ ዘሎ በወረርቲ ከቢድ ዕንወት ዝበጽሖ ፋብሪካ መድኃኒት አዲስ ውሱን ምትዕርራይ ብምግባር ዝተፈረለዩ ዓይነታት መድኃኒት ምፍራይ ምጅማር ኣፍሊጦም ብከቢድ ዕንወት ንብርክት ዝበለ ግዜ ካብ ግልጋሎት ወጻኢ ኮይኑ ዝጸንሐ ፋብሪካ መድኃኒት አዲስ ድሕሪ ኣብ ደቡብ አፍሪካ ፕሪቶሪያ ዝተበጽሐ ስምምዕነት ውሱን ጽገና ብምክያድ ምፍራይ መድኃኒት ከም ዝጀመረ ዋና ክያድ ስራሕ እቲ ትካል ኣይተ ሓይለ ገብረ ሚካኤል ንቴሌቪዥን ትግራይ ገሊጾም ኣለው ፋብሪካ መድኃኒት አዲስ ዝሓለፈ ሐምለ 2015 ዓ.ም በዓል መዝ ቁጥጥር መድኃኒት ፌደራል ፍቃድ ካብ ዝረክብ ጀሚሩ ኣብዚ ሕዚ እዋን ልዕሊ 50 ዝተፈረለዩ ዓይነታት መድኃኒት ኣፍርዩ ንሕብረተሰብ የባጽሕ ምህላው ዝገለጹ ኣይተ ሓይለም ኣብዚ ዓመት መድኃኒት መጠን ናብ ሕብረተሰብ ክቐርብ ዓይነታት መድኃኒት እውን ናብ 80 ሚእታዊት ክብል ይስራሕ ምህላው እዮም ተዛሪቦም ዘለው ነቲ ፋብሪካ በወረርቲ ሓይልታት ዝበጽሖ ከቢድ ዕንወት ሲዕብ ድማ ካብ ስራሕ ርሒቆም ዝጸንሑ ሰራሕተኛታት እቲ ትካል ብወገኖም ድሕሪ ዝተኻየደ ውሱን ጽገና ናብ ስራሕ ዝኣተወሉ ኩነታት ምፍጣሩ ስእነት መድኃኒት ኣብ ጸገምን ዘሎ ሕብረተሰብን መድኃኒት ክረክብ ኣብ መፍራይ መድኃኒት ልዑል ምርብራብ ይገብሩ ምህላዎም እዮም ኣረድዮም ኣብ 1984 ዓ.ም ህንጸቱ ዝተጀመረ ፋብሪካ መድኃኒት አዲስ ድሕሪ ስራሕቲ ህንጸት 5 ዓመት 1989 ዓ.ም ዕላው ስራሕ ምጅማሩ ዝዝከር እዩ
ህዝቢ ኤርትራ ሕዝውን ኣብ ኩናት ክጸንሕ ይግበር ከም ዘሎ ተፈሊጦም ህዝቢ ኤርትራ መገበርያ ውልቃዊ ጽልእን ህልክን መራሓ ጉጅለ ህግደፍ ኮይኑ ሕሰምን ኩናትን ክነብር ይስራሕ ከም ዘሎ እዩ ተሓቢሩ መራሓ ግደፍ ኢሳያስ አፈወርቂ ምስ ሃገራትን መንግስታትን ዝዞባ ዝኣትዎ ዘሎ ናይ ዘይቅንዕና ዝምድናታት ንህዝቢ ኤርትራ ጸገምን ኩናትን ጥራይ ጎቲቶም ሙሉ ክመጹ ዝኽእሉ ሰበስልጣናት እታ ሃገር ካብ ሰንሰለታዊ ህይወት ኩናትን ሞትን ክወጽእ እንተኾይኑ ድማ ፈለማት መራሓን ጎጅሎን ክሳጎግ ካብ መፈለምታ ዓመታት ነጻነት ጀሚሩ ምስ ኩሎም ስርዓታትን ህዝብታትን እዚ ዞባ ደም ተኺሉ ዘሎ ስርዓት ግደፍ ሕዚ ድማ ህዝቢ ካብቲ ምስ አብይ አሕመድ ተመሻጢሩ ኣብ ትግራይ ዘካየዱ ደማዊ ኩናት መርድን ዳሃይ ደቁን እንዳተጸበየ ናብ ሓዱሽ ሓደጋ ኩናት የምርሕ ከም ዘሎ እዩ ዝግለጽ ዘሎ ንህዝቢ ኤርትራ ንልዕሊ 20 ዓመታት ተመኽኒሉ ጸንሐ ጉዳይ ህወሓትን ኢትዮጵያን ምዕረፍ ተረኺቡሉ እንዳተባሃለ ካልእ ጸጥታዊ ስግኣት ፈብሪኹ ንህዝቢ ናብ ቀጻሊ ኩናትን ሕሰምን ክነብር ዝኽእል ብርክት ዝበለ ሽርሕታት ካብ ምውዳድ ከም ዝዕረፈ እዩ ዝግለጽ ዘሎ ጉጅለ ግደፍ ስልጣን መንግስቲ ካብ ዝጨዊ ምስ ኩለን ጉርባብታ ሃገራት ዝተዋገአሉ ጠንቂ ዞባዊ ሓወኽ ካብ ምዃኑ ቀንዲ ምኽንያት ህዝብን ሃገርን ኣብ ምምሕዳርን ምልማዕን ዓቕሚ ይኹን ድልየት ስለ ዝውሕዶ ከም ዝኾነ እዩ ተፈሊጡ ድሕሪ 20 ዓመት ንህዝቢ ኤርትራ ጅሆ ሒዝዎ ዘሎ ኤርትራዊ ምኽንያት ድማ ሕዚ ግደፍ ናብ ቀልቢ ተመሊሱ ህዝብን ሃገርን ብቁጠባን ሰብኣውነትን ክመርሕ ኢልካ ምሕሳብ ከም ዘይከኣል ምዝካር ኣገዳሲ ኮይኑ እዚ ድማ ካብ መንግስቲ ቀዳማይ ሚኒስትር አብይ አሕመድ ዕላውነት ዝለብስ ዘሎ ስግኣት ድማ ውጽኢት መቐጸልታ ናይ ትግደፍ ምስ ጉርባብታ ሃገራት መቐጸልታ ዘይብሉ ዝምድና መስሪትካ ድሓር ድማ ውግእ ዝብል ኣብ ስልጣን ዘጽንሖ ሜላ ስለ ዝኾነ ድማ ምግንዛብ እዋኑ ዝጠልቦ ዘሎ እዋን ኮይኑሎ ኩናት ትግራይ ብሰላማዊ መንገዲ ድሕሪ ምዕራፉ መራሓ ጉጅለ ህግደፍ ካብ ህዝብን ሰራዊትን ክመጹ ዝኽእል ሕቶታትን ሃገራዊ ልምዓትን ፖለቲካዊ ጽገናን ክምለስ ዓቕሊ ይኹን ተጸዋርነት ብዘይምህላው ንኤርትራ ናብ ካልእ ኩናት ክሽምም ላዕልን ታሕትን ይብል ኣሎ ነዚ ሲዕቡ ድማ ብፍላይ ድማ እቲ ካብ ኢትዮጵያ ብጉዳይ ቀይሕ ባህር ጠሚቱ ዝለዓል ዘሎ ሕቶታት ምስ ቀዳማይ ሚኒስትር አብይ አሕመድ ብምምኽኻር ኩናት ብድልየቶም ዝመስረትዎ ክኸውን ከም ዝኽእል ድማ ይግለጽ ኣሎ ፕሬዚደንት ሩሲያ ቭላዲሚር ፑቲን ምስ ዩክሬን ምዝራብ ድልዋት ምዃኖም ገሊጹ ሞስኮ ናይ ገዛ ርእሰ ሃገራዊ ረብሓታት ከም እትሕሉ ዝገለጸ ፑቲን ሩሲያ እንተደልያ ምስ ዩክሬን ኣሜሪካን ኣውሮፓን ከተዘራረብ ድልውቲ ምዃና እዩ ገሊጹ ዘሎ ሃገራዊ ረብሓታትና ብዘኽብር ድማ ክንራኸብ ንኽእል ኢና ኢሎም ሩሲያ 17.5 ሚታዊት ናይቲ ብዓለም ደረጃ ተፈላጥነት ዘለዎ መሬት ዩክሬን ተቆጻጺራ ከም ዘላ ዝፍለጥ እዩ ኣብ 2014 ክሬሚያ ዝሓዘት ሩሲያ ኣብ ዝሓለፈ ዓመት አንጻር ዩክሬን ፍሉይ ወተሃደራዊ ስርሒት ድሕሪ ምጅማራ ነተን ብኽፋል ተቆጻጺራተን ዘላ 4 ግዝኣታት እውን ሓዊሳያ ፑቲን ኣባልነት ዩክሬን ኣብ ኔቶ ተቐባልነት ከም ዘይህልዎ ዝገለጸ እንትኸውን ምዕራባውያን ሃገራት ብወገንን ብገንዘብን ኣጽዋርን ትድግፍ ዩክሬን ብሩሲያ ዝተታሕዘት ግዝኣት ሓራ ንምውጻእ ትቃለስ ከም ዘላ ክግለጽ ጸኒሑን ኣሎን